ደብዳብ ነፈርቲ ናብ እሳተ ጎመራት እያ ተቐይራ ዘላ ኣብዚ ሕጂ እዋን ኣዝዩ ዝሕዝን ፍጻመታት ሊብያ ንምልኣኽ ይሓስብ ከም ዘሎ ብሓፈሻት ናይ እስር ቤት ክዳን ኣይኮነን ገይሩ ነይሩ ብዓመፅ ደቂ ኣንስትዮ ብዙሓት ደቂ ኣንስትዮ ኢቨን ደቂ ተባዕትዮ ሓዊስካ ብዙሕ ዝተኸሰሰ እዩ ትማሊ ግን ናይ መጀመርያ ቤት ፍርዱ ሰላም ከመይ ትኾኑ ጋይስ ካብ ፊሊን ሎማ ዓንቲ ካብ ዝተፈለየ ኣገዳሲ ዝብልክዎ ሓበሬታት ተመይስና ኣለና ሳሙኡ ዳታም ሳይፅንሑ ከምቲ ልሙድ ላይክ ምግባር ጀምረዋ ላይክ ኣይትረስዑ ለስ ጎ ስለዚ ጋይስ ናይ መጀመርያ ሓበሬታ ፕሬዚደንት ትራምፕ ዝምልከት እዩ ፕሬዚደንት ትራምፕ ሰነድ ዘይብሎም ስደተኛታት ካብ ኣሜሪካ ብውልቆም ወይ ብድሌቶም ናብ ትውልዲ ሃገሮም ክኸዱ ንዝደልዩ $1,000 ሓገዝ ክህብ ምዃኑ ሓቢሩ ኣሎ ምሕዳር ኣብቲ ሃገር ንዝርከቡ ዝተወሰኑ ስደተኛታት ብሰበስልጣን ዕላማ ቅድሚ ምግባሮም ክወፁ እንተደኣ ክኢሎም ናብ ሃገሮም ክኸዱ እንተደኣ ክኢሎም $1,000 ሓገዝ ክህብ ምዃኑ እዩ ሓቢሩ ዘሎ ማለት እዩ ከም ዝፍለጥ ዶናልድ ትራምፕ ካብ ዝመጻት ሒዙ ተቐዳማይ ዕላምኡ ብዛዕባ ስደተኛታት ናይ መውፃእ ስደተኛታት ዘይሕጋውያን ስደተኛታት ከምኡውን ስደተኛታት ንኸይኣቱ ምግባር እዩ ነይሩ ስለዚ ካብ ዝኣትወላት ሒዙ ኸኒ ብዙሓት ስደተኛታት ብሓይሊ ከም ዝተመልሱ ብዙሓት ስደተኛታት ናብ ሃገሮም ወይ ናብ ዝተፈላለዩ ሃገራት ከም ዝተመልሱ ርኢና ነርና ማለት እዩ ስለዚ ከምቲ ዕላምኡ ወይ ከምቲ ፕላን እውን ብዙሓት ስደተኛታት ክምለሱ ስለዘይከኣሉ ዝተፈላለዩ መንገድታት ኣብ እዋኑ ከምፅእ ፀኒሑ ኣሎ ማለት እዩ እዚ ኸኒ ሓድሽ መንገዲ እዩ ማለት እዩ ብድሌቶም ንክኸዱ ንዝደልዩ $1,000 ሓገዝ ክህብ ምዃኑ እዩ ሓቢሩ ዘሎ ምዝ ተሓሓዝ ከኣኒ ብዙሓት ሃገራት ከኣኒ ዜጋታትን ክቕበላ ዘይደለያ ብዙሓት ሃገራት እውን ኣለዋ ማለት እዩ ኣብ ኣሜሪካ ኣብ ገበን ዝሳተፉ ዝነበሩ ብፍላይ ኣብቶም ኣብ መጀመርያ ክስጎጉ ፕላን ተገይሩ ዝነበረ ኣብ ኣሜሪካ ገበን ዝሰርሑ ዜጋታት ናይ ካልእ ሃገር ናብ ዓዶም ንክምለሱ ሃገሮም ከዓ ንክቕበልኦም ስለ ዘይደለያ ኣበይ ክወስዶም ዝብል ነገር ኣዘራቢ ኮይኑ ዝፀንሐ በዚ ኸኒ ምስ ብዙሓት ሃገራት ኣፍሪቃ ብፍላይ ሃገራት ኣፍሪቃ እየን ኣብዚ ስምምዕ ዘለዋ ስለዚ ምስ ኣሜሪካ ምስ ብዙሓት ሃገራት ኣፍሪቃ ኣብ ምዝራብ ከም ዘላ ብዛዕባ እዞም ምምላስ ስደተኛታት ወይ ከዓ ኣብ ኣሜሪካ ገበን ዝሰርሑ እሞ ሃገሮም ከዓ ክትቅበሎም ዘይከኣለት ስደተኛታት ምስ ብዙሓት ሃገራት ይዘራርብ ከም ዘሎ እዩ ዝፍለጥ ዘሎ ሩዋንዳ ኣሜሪካ ትሰጎም ዘላ ሓተት ዕቑባ ንምቕባል ምስ ምሕዳር ትራምፕ ዝርርብ ከም ዝጀመረት እውን ተረጋጊጹ ኣሎ ሓንቲ ካብዘን ሃገራት ሩዋንዳ ኮይና ኣላ እንተኾነ ሰበስልጣን ሩዋንዳ ኣብ መንጎ ክልቲአን ሃገራት ዝካየድ ዘሎ ዝርርብ ገና ኣብ መጀመርታ ደረጃ ከም ዘሎን እዩ ተሓቢሩ ዘሎ ምሕዳር ፕሬዚደንት ትራምፕ ንገለ ሓተት ዕቑባ ናብ ሩዋንዳ ሊብያ ንምልኣኽ ይሓስብ ከም ዘሎ ምንጭታት ዜና ኣሜሪካ ዝሓለፈ ሰሙን ሓቢረን ነይረን ፀብጻብ ከም ዘመልክቶ ሩዋንዳ ካብ ኣሜሪካ ንዝመፁ ሓተት ዕቑባ መዝገብ ገበን ዘለዎም ስደተኛታት ማለት እዩ ወይ ከዓ ገበን ዝሰርሑ ብኣሜሪካ ክትቅበል ምዃና ምሕሳባ እዩ ተነጊሩ ነይሩ በዚ ኸነ ኣሜሪካ ገንዘብ ክትከፍላ ንሩዋንዳ ማለት እዩ ከምቲ ቅድሚ ሕጂ እንግሊዝ ኣብ ምስ ሩዋንዳ ገይራቶ ዝነበረት ስምምዕ ማለት እዩ ብርክት ዝበለት ገንዘብ ካብ ኣሜሪካ ክትቅበል ሩዋንዳ ኣሜሪካ ኻነቶም ገበን ዝገበሩ ስደተኛታት ናይ ዝተፈላለዩ ሃገራት ወይ ከዓ ሃገሮም ዘይተቐበልኦም ንኣብነት ተቐይሱ ነበረ ሳውት ሱዳን ኣይቅበልኒ ኢላ ነይራ ማለት እዩ ስለዚ ዝተፈላለዩ ሃገራት ኣይቅበልኒ ዝበላ ሃገራት ናብ ሩዋንዳ ክለኣኹ በዚ ኸኣኒ ምስ ናይ ገንዘብ ስምምዕ ክገብራ ክልቲአን ማለት እዩ ገና እዚ ኣብ ምዝራብ እዩ ዘሎ ሩዋንዳ ጥራይ እውን ኣይኮነትን ሊብያ እውን ኣላ ብዙሓት ሃገራት ኣፍሪቃውን ነዚ ስምምዕ ድልዋት ከም ዘለዋ ዝሕብራ ብዙሓት ሃገራት ኣፍሪቃውን ኣለዋ ማለት እዩ ብገንዘብ ክቕበላ ብዙሓት ስደተኛታት ካብ ኣሜሪካ እውን ክቕበላ ማለት እዩ ኣብ ካልእ ሓበሬታ ካብዚ ከይወፅና ከለና ትራምፕ ኣብ ልዕሊ ኣሜሪካውያን ዘይኮኑ ፊልምታት ወይ ኣብ ኣሜሪካ ዘይተሰርሑ ፊልምታት 100% ቀረፅ ክገብር እዩ ዝብል ሓበሬታ እዩ ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ ወፃኢ ሃገራት ዝስርሑ ፊልምታት 100% ቀረፅ ከም ዘቕምጥ ብምግላፁ ምስ መላእ ዓለም ዝርከባ ሃገራት ዝፍጠር ንግዳዊ ምስሓብ መሊሱ ኣጋዲዱ ኣሎ ትራምፕ ንኢንዱስትሪ ፊልም ኣሜሪካ ብኣዝዩ ቅልጡፍ ሞት ይመውት ኣሎ ክብል ብምጥቃስ ሚኒስትሪ ንግዲ ኣሜሪካ መስርሕ ምክፍፋል ቀረፅ ክጅምር ስልጣን ከም ዝሃበውን ተሓቢሩ ኣሎ ፊልምታት ልዕሊ ኩሉ መልእኽትን ፕሮፓጋንዳን እዩ ብምባል ትራምፕ ሓሳቡ ኣብ ውልቃዊ ማሕበራዊ መራኸቢታቱ ትሩዝ ገሊጹ ኣሎ ኣብ ኣሜሪካ ዝስርሑ ፊልምታት የድልዩና ኣለዉ ብምባሉን ተወሳኺ መግለፂ ሂቡሎ ማለት እዩ ሚኒስትሪ ንግዲ ኣሜሪካ ነቲ ሓድሽ ቀረፅ ምላሽ ብምሃብ ኣብ ልዕሊኡ ንሰርሕ ኣለና ባሉ ወንገሊጽ ኦሎ ዝርዝር ናይቲ ንጥፈታት ግን ንጹር ኣይኮነን ዘሎ ትራምፕ ኣብ ዝሃቦ መግለጺ እቲ ቀረጽ ኣብተን ናይ ወጻኢ ፊልምታት ዘፍርያ ኣሜሪካውያን ኩባንያታት ዝምልከት ድዩ ኣይኮነን እውን እዚ ንጹር ኣይኮነን ዘሎ ብዙሓት ስቱድዮታት ኣሜሪካ ዝፈርዩ ፊልምታት ኣብ ዝቐረባ እዋን ካብ ኣሜሪካ ወጻኢ ርኡይ ኣታዊታት ተዓዘብትን ክረኽባ ጸኒሐን እየን ብተወሳኺ ኣብ ከም ኔትፍሊክስ ዝኣመሰሉ ኣገልግሎት ንዝመሓላለፉ ፊልምታት እውን ኣብ ሲኔማታት ንዝረኣዩ ፊልምታት እቲ ደረጃታት ብኸመይ ከም ዝውዕል ወይ እውን ከመይ ከም ዝሕሰቡ ንጹር ኣይኮነን ዘሎ ክፍሊ ባህሊ ሜድያ ስፖርት ዓባይ ብሪጣንያ ትካል ኢንዱስትሪ ፊልም ብሪጣንያን ንሓሙሽተ ዓበይቲ ስቱድዮታት ፊልም ኣሜሪካ ዝውክል ማሕበር ተንቀሳቐሲ ስእልን ብዛዕባ እዚ ጉዳይ ርእይቶ ክህብ ኣይደልየን መንግስታት ኣውስትራልያን ኒውዚላንድን ንኢንዱስትሪ ፊልም ሃገረን ንምድጋፍ እውን መግለፂታት ኣውፂአን ኣለዋ ማለት እዩ
ናብ ካልእ ሓበሬታ ኣዝዩ ዝሕዝን ብዛዕባ የመን ዝምልከት እዩ ኣብዚ ሕጂ እዋን ኣዝዩ ዝሕዝን ፍጻመታት እዩ ኣብ የመን ዝፍጸም ዘሎ ደብዳብ ነፈርቲ ናብ እሳተ ጎመራት እያ ተቐይራ ዘላ የመን ማለት እዩ ኣብ ወርሒ ሕዳር 2025 ጀሚሩ ብኢራን ዝድገፍ ሓይልታት ሑቲ ንዋንነት ናይ ኣሜሪካን እስራኤልን ዝኾና መራኸብ ዕላማ ብምግባር ኣብ መጻበቦ ወሽመጥ ዓደን ከጥቅዕ ምጅማሩ ይዝከር እቲ መጥቃዕቲ ግብረ መልሲ እስራኤል ኣብ ርእሲ ቃዛ ዝገበረቶ ኩናት ምንባሩ እውን ይዝከር እዩ ስለዝኾነ ድማ ሓይልታት ኣየር ኣሜሪካውን ንዕላማታት ሑቲ ዕላማ ብምግባር ክድብድባ ጸኒሕን ኣለዋ ኣሜሪካ ሑቲ ኣብ ዝቆጻጸሮ ከባቢታት ከቢድ ናይ ሰብን ንብረትን ዕንወት ዝኸተለ ደብዳብ ከተካይድ ምጽናሓ ይዝከር እዩ ማለት እዩ እንተኾነ ግን እዚ ትማል ምሸት ዘጋጠመ ደብዳብ ግን ብፍሉይ እስራኤልን ኣሜሪካን ዘካይድኦ ዘለዋ ኮይኑ ከም ግብረ መልሲ እቲ ሑቲ ብሰንበት 4 ጉንበት ኣብ ውሽጢ እስራኤል ኣብ ሓደ መደበር ሓይሊ ኣየር ዘካይዶ ናይ ሚሳይል መጥቃዕቲ ንዑ ግብረ መልሲ ምዃኑ እዩ ዝንገር ዘሎ ስለዝኾነ ድማ ኣብ ወደብ ሖዳይዳ ፖርት ሓንቲ ካብተን እሳተ ጎመራ ተቐይረን ዘለዋ ከተማታት የመን እያ ማለት እዩ ከምዚ ኣብ ስእሊ ትሪእዎ ዘለኹም ከተማ ብምልእት እያ ብሓዊ መሊኣ ደላ ማለት እዩ እዚ ናይ ምሸት ስእልታት እዩ እዛ ወደብ ትድብደብ ዘላ ቀንዲ መተሓላለፊ ኣፅዋርን ሎጂስቲክን ዕጡቃት ሑቲ ምዃና ስለ ዝዝረበላ እዩ መኽዘን መዐደሊ ነዳድን ትካል ሰሜንቶን ከይተረፈ ድማ ከም ሕሱም ይድብደብ ኣሎ ኣብዚ ደብዳብ ክሳብ 30 ነፈርቲ እስራኤል ከም ዝተሳተፋ ዝተፈላለዩ ፀብፀባት ይገልጹ ኣለዉ እንተኾነ ኣብ ሰብን ንብረትን ዝወረደ ጉድኣት ክሳብ ዝሕጂ እዋን ዛጊት ዝተገልጸ የለን ይኹን እምበር ከቢድ ክኸውን ከም ዝኽእል ግን ብኣግኡ ክትግምቶ ትኽእል ኢኻ ከምዚ ኣብ ስእሊ ትሪእዎ ዘለኹም ከተማ ብምልእት እያ ብሓዊ ትቃፀል ዘላ ናብ ካልእ ሓበሬታ መወዳእታ ትማሊ ኣዛራቢ ኮይኑ ዝወዓለ ብዛዕባ ፓፍ ዲዲ ዝምልከት እዩ ፓፍ ዲዲ ድምፃዊ ፕሮዲሰር ንበሎ ዳይሬክተር ንበሎ ብዙሕ ነገር በዓል ብዙሕ ሞያ ኣብ ዝሓለፈ ነዊሕ ዝበለ ኣዋርሕ ብዓመፅ ደቂ ኣንስትዮ ብዙሓት ደቂ ኣንስትዮ ኢቨን ደቂ ተባዕትዮ ሓዊስካ ብዙሕ ዝተኸሰሰ እዩ ማለት እዩ ስለዚ ንዝሓለፈ ነዊሕ ኣዋርሕ ኣብ እስሩ ቤት ፀኒሑ ክሳብ ዝሕጂ እዋን ኣብ ቤት ፍርዲ ኣይቀረበን ነይሩ ትማሊ ግን ናይ መጀመርያ ቤት ፍርዱ ጀሚሩ ኣሎ ማለት እዩ እዚ ቤት ፍርዲ ኣዝዩ ነዊሕ ቤት ፍርዲ ማለት ነዊሕ ግዜ ክመላለስ እዩ ነዊሕ ዝበለ ግዜ ክወስድ ይኽእል እዩ ክሳብ 8 ሰሙን 10 ሰሙን እውን ክኸውን ይኽእል እዩ ብገምጋም ማለት እዩ ስለዚ ትማሊ ናይ መጀመርያ ቤት ፍርዱ ግን ትማሊ ውዒሉ ኣሎ እዚ ኸዓኒ ኣዛራቢ ኣብ ማዕከናት ዜና ትማሊ ኣዛራቢ ኮይኑ ካብ ዝወዓለ እዩ እዚ ናይ ፓፍ ዲዲ ቤት ፍርዲ ማዕከናት ዜና ወይ ብሓፈሻ ቪድዮ ይኹን ካልእ ኣውዲዮ ክቕረጽ ኣይፍቀድን እዩ ብዚ ውሽጢ እዚ ኣብዚ ውሽጢ ቤት ፍርዲ ስለዚ ብዙሓት ሰባት ብግምት ከም ትሪእዎ ዘለኹም ዓይነት ስእልታት ምውሳድ ፓፍ ዲዲ ከምዚ ኢሉ ውዒሉ ወይ ቶም ብናይ ዓይኒ መሰኻኽር እዩ ዜና ዝወሃብ ዘሎ ማለት እዩ እቶም ኣብ ውሽጢ ዝነበሩ ከምዚ ዓይነት ክዳን ገይሩ ነይሩ ከምዚ ዓይነት ምስሊ ነይርዎ እንዳበለ ነቲ ዝነበረ ውዕሎ ብስእሊ ከም ትሪእዎ ዘለኹም ብናይ ኢድ ስእሊ ገይሮም ክገልፅዎ ውዒሎም ኣለዉ ማለት እዩ እንታይ ኣጋጢሙ ዝብል ኣብቲ ውሽጢ ዘጋጠመ ኸዓኒ ብናይ ዓይኒ መሰኻኽር ንሱ እውን ክገልፅዎ ውዒሎም ኣለዉ ገለ ካብዚ ቪድዮ ዝበሎ ወይ ናይ ኒውዮርክ ፖስት እዚኣ ናይ ኒውዮርክ ፖስት እያ መስለኒ ያ ኒውዮርክ ፖስት ዘርግሖ እዛ ቪድዮ እዚኣ ክሪእኩም Diddy's nervous. That's what he told the judge on day 1 of his federal sex trafficking trial in Manhattan. ስለዚ እዛ ናይ መጀመርያ መዓልቲ ፓፍ ዲዲ ኣብዛ ናይ መጀመርያ መዓልቱ ከም ዝተጨነቐ ነጊሮም ሓደ ካብቲ ፍሉይ ዝነበረ ናይ ትማሊ ማለት እዩ ፓፍ ዲዲ ከም ዝተጨነቐ ወይ ነርቨስ ከም ዝኾነ በዛ ናይ ቀዳሚቱ መዓልቱ ንጃጅ ከም ዝተዛረቦ ከም ኢሉ ተጨኒቐ ኣለኹ ከም ዝበሎ ዝነግር ዘሎ We're only on day ትሪእዎ ዘለኹም ስእሊ እዩ 1 of what's expected to be a long trial, and around 90 minutes in to the jury selection process, Diddy asked for a bathroom break. ፓፍ ዲዲ ኣብ ናይ መጀመርያ ቤት ፍርዱ ኣብ ውሑድ ደቂቕ ምስ ከደ ሽንቲ ቤት ሓቲቱ ዕረፍቲ ሓቲቱ ሽንቲ ቤት ክኸይድ ሓቲቱ ኢቨን ምስ ተመለሰ ኸዓኒ ከም ዝተጨነቐ እውን ንጃጅ ነጊርዎ ማለት እዩ Are you sure you need one? And Diddy raised up his hand a little bit and said, Your Honor, I'm feeling a little bit nervous right now. Life, Kanye West, Kid Cudi, Michael B. Jordan. እዞም ትሪኦም ዘለኹም ኣብ ሊስት ዝኽስ ናይ ፓፍ ዲዲ ክትንክፎም ዝኽእል ሰባት እዮም Those names were on a list of እዞም ትሪኦም ዘለኹም እዮም ጠበቃታት ናይ ፓፍ ዲዲ drab clothing for his own clothes. He picked a dark blue sweater over a crisp. His hair, though, has been... ስለዚ ትሪእዎ ዘለኹም ብናይ ዓይኒ መሰኻኽር ከም ተቐዲመ ደብልኩም ብናይ ዓይኒ መሰኻኽር ዝተሳለ እዩ ማለት እዩ ባድልኡ ኖርማል ባድልኡ ገይሮ ከም ዝወዓለ ብሓፈሻት ናይ እስሩ ቤት ክዳን ኣይኮነን ገይሩ ነይሩ ፀጉሩ ፃዕዳ ከም ዝተቐየረ ከም ዝሰየበ ናይ ላዕሊ እውን የርእይዎ ኣለዉ ወላ ጭሕሙ ዝተፈለየ ብሓፈሻ እዚ በቲ ናይ ዓይኒ መሰኻኽር ዝተሳለ እዩ ማለት እዩ ከምዚ ኢሉ ውዒሉ ብምባሉ እዩ ትማሊ ዝበዝሐ ኣብ ቤት ፍርዲ ከመይ ውዒሉ እንታይ ዓይነት ሲቹዌሽን ነይሩ ከም ተቐዲሞ ዝበልኩኹም ከም ዝተጨነቐ ንጃጅ ከምኡ ኢሉ ከም ዝነገሮ ኣብ መንጎ እውን ብሬክ ከም ዝሓተተ ዕረፍቲ ከም ዝሓተተ ሽንቲ ቤት ከም ዝኸደ እዚታት ብማዕከናት ዜና ክዝርጋሕ ዝወዓለ ናይ ፓፍ ዲዲ ማለት እዩ ቀዳማይ ቤት ፍርዱ እዩ ነይሩ
ስለዚ ንውሕ ዝበለ እዋናት እውን ክወስድ ክእል እዩ እዚ ምምላስ ናይ ቤት ፍርዲ ማለት እዩ በቲ ዝበዝሐ ናይ ዓበይቲ ማዕከናት ዜና ግምት ዝወሃቦ ዘሎ ንዕድሞ ሙሉእ ክእሰር ምዃኑ እዩ እቲ ገምጋም ዝወሃብ ዘሎ ወይ ትግምት ዝወሃብ ዘሎ በዚ ተኸሲሱሉ ዘሎ ገበነኛ ኮይኑ እንተተረኺቡ ዕድሞ ሙሉእ ክእሰር ከም ዝኽእል እዩ ዝግመት ስለዚ ፓፍ ዲዲ ናይ መጀመርያ ቤት ፍርዱ ጀሚሩ ኣሎ ንምባል እዩ ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ ክሳብ ዝቕፅል መደብ ሰላም